ተበሊዐ እንድየ ብሓሳብ ብጭንቂ፣ ዓዲ ከለኺ ክንዲ ልዕሊ ወርቂ። ተበሊዐ እንድየ ብሓሳብ ብጭንቂ፣ ኣቦይ ከለኻ ክንዲ ልዕሊ ወርቂ። ኣነ ተሰዲደ ኣብ ኣዲስ ኮይነ ንዓኹም ክዝክር፣ ካምፓላ ኮይነ ንዓኹም ክዝክር፣ ኣብ ስዑዲ ኮይነ ንዓኹም ክዝክር፣ ኣብ ሊብያ ኮይነ ንዓኹም ክዝክር፣ ብናፍቖት ቁሪ። ኢሮፓ ኮይነ ንዓኹም ክዝክር፣ እስራኤል ኮይነ ንዓኹም ክዝክር፣ ካናዳ ኮይነ ንዓኹም ክዝክር፣ ኣሜሪካ ኮይነ ንዓኹም ክዝክር፣ ብናፍቖት ሕመም። እንታይ ትደሊ ኣደየ? ኣብ ስደት ዘሎ ወደይ። እንታይ ትደሊ ኣቦየ? ኣብ ስደት ዘላ ጓለይ። ንመጸኪ ኣለና ኣደየ፣ ተሓጎሲ በሊ ኣሰይ። ንመጸካ ኣለና ኣቦየ፣ ተሓጎስ በለና ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ይመጹኒ ኣለዉ ደቀይ። ንመጸካ ኣለና ኣቦይ። እንታይ ጉድ ኒውስ እየ ሒዘልኩም መጽየ ዘለኹ ሎም መዓልቲ? ከም ታሪኽ ናይ ዓለም ዝመጻናዮ ሃብቲ ንውሱናት ሰባት ድውሰን ኣይኮነን። ፍልጠት ኣብ ኩሉ ኣቬላብል እዩ። ኦኬ፣ እዘን መሳርሒ ሓሲረናልና ኣለዋ። ፍልጠት ኣለና፣ መሳርሒ ሓሲሩ ኣሎ። ካብቶም ምዕራባውያን ዶ ኣብ ዝኾነ ይኹን ፓርቲ ናይ ዓለም ዘሎ ሕብረተሰብ ድጎድለና ነገር የብልናን። ሓደ ነገር ክንሰርሕ ሕጂ መመኽነይታና ክኸውን ኣይክእልን እዩ። ኣብ ኤርትራ ኢኖቬሽን ከም ሲስተም ማዕቢሉ ነቲ ደረጃ ናይ ሰብ ኣነባብራ ገለመለ ንዑ ዝቕይረሉ መገዲ ከመይ ትርእይዎ ኣለኹም ኣብቲ ፕሮግራም ይሓስብ ማለት እየ። ግን እንታይ ይደሊነ ብዙሕ ነገር ዋላ ኣብቲ ትገብሮ ሰሚናራት ገለሲ ናይ ፕሮዳክቲቪቲ ገለ ኣልዒልካ ነርካ። ዋላ ኣብ ጋዜጣ ሕጂ ብዛዕባ ኣርቲፊሻል ኢንተሊጀንስን ፕሮዳክቲቪቲን እዛ ናይ ኤርትራ ከም ክፍለ ሃገር ዘልዓልካ እዚ ወርክ ስሎፕ ዝበሃል ሕጂ ድመጽእ ደሎ። እትኽዋ ሓደ ፔሸንት ምስ ዲቫይሳቱ፣ ምስ ቴሌፎኑ፣ ምስ ካልእ ኔትወርክ፣ ሎካል ኤሪያ ኔትወርክ፣ ሜትሮፖሊታን ኤሪያ ኔትወርክ ተጠቂምካ ናብ ሓደ ክላውድ ሲስተም ትገብሮ። ኦኬ፣ እቲ ክላውድ ናይ ግድን ኣይኮናን ነዞም AWS ዶ ገለ ዶ ክንጥቀም። ናይ ገዛእ ርእስና ሃገራዊ ክላውድ ክንሰርሕ ንኽእል ኢና። ኣርቲስትን ክሪኤቲቭስ ኣብ ኤርትራ ፕሮቴክት ንክግበሩ ወይም ድማ ንመጻኢ ዘሎ ባህሊ ናይ ሓደ ሃገር ነጸብራቅ ወይም ድማ ምዕባለን ብኡ ዝኸይድ ስለ ዝኾነ ማለት እዩ። ኣብዚ ንእሽተይ ምናልባሽ ባዕልኻ ኣገናዚብካ ገለ ሕጂ ወይም ካልእ ግዜ ኣብዚ ድማ መደብ ንክትገብረልና። ኮምፒውተራት ሕቆ ሰብ ኣጎብየን እየን። ኦኬ፣ ብዘለውኦ ጥራሕ። ሕጂ ኸ እንታይ ኢና ንብል ዘለና? ሞር ምስ ኮምፒውተር ክንውዕል ኢና ንብል ኣለና። እቲ ጸገም ኣዝዩ ኣሸጋሪ እዩ። ኣብ ኣሜሪካ 12 ዓመት ምሳይ ዝተምሃሩ ኣንደርግራድ ኤንድ ናይ ፋርማሲ፣ ክሊኒካል ፋርማሲ ዝተምሃርና ዳርጋ ኣይንፋለጥን ኢና። ምኽንያቱ ዋላ ብሓደ ኮፍ ኢልና ከለና ብቴክስት ኢና ንረዳዳእ። ዳታ የብሉን ኢልና ኸዓ ስቕ ክንብል ኣይንኽእልን ኢና። ዳታ ኣለዎ ማለት እዩ ብዛዕባና። ሕጂ እቲ ፎልስ ኮይኑ ዘሎ ዳታ ብዛዕባና ወይ ጌጋ ብዛዕባ ኤርትራውያን ተመስሪቱ ዘሎ ዳታ እንድሕር ከም ብሓድሽ ክንምግቦ ኮይንናሲ ሶርስናስ እንታይ ክኸውን? ኢንግሊሽ ቋንቋ ምዕቡል ቋንቋ ኣይኮነን። ኦኬ፣ ብዙሕ ሃጓፍ ዘለዎ እዩ። እዚ ክላውድ ገለመለ ገለ ዝብል ሕጂ ካብ መን ድመጸ እዩ እንተ ደኣ ኢልና፣ ካብ ሕጽረት ኢንግሊሽ ድመጸ እዩ። እቲ ናይ ትግርኛ ወይ ናይ ካልኦት ብሄራትና ዘለዋ ቋንቋ ግን በዞም ኣብዚ ዓዲ ዘለኹም ብፍላይ መምሃራን ክኢላታት ናይ ቋንቋ ናይ ትግርኛ ብኡ እንተተሰርሐ ይምረጽ። ኦኬ፣ ስነ ፍልጠት ተሪኢኹሞ መብዛሕትኡ ናይ ላቲን ቋንቋ ኣለዎ። ኣብተን ካልኦት ሃገራት ንኣብነት ኣብ ኣሜሪካ ዝጠፍአ ስራሕ ኣብ ሂንዲ ግን ስራሕ ትካእ ነዚ ነገር እዚ ንክሰርሑ ማለት እዩ። ስለዚ ክሳብ ግዜኡ ዝበጽሕ ፕሪዲክት ክገብር ኣይክእልን፣ ግን ክሳብ ሕጂ ስራሕ ይፈጥር እዩ ዘሎ። ንምንታይ እቲ ስራሕ ዝፍጠር ዘሎ? ንዕኡ ኣብ ምስራሕ ንዝሳተፍ ሰብ ካብ ግዜ ናብ ግዜ እንዳበዝሐ ከይድ ኣሎ። ክላውድ ትብል ቃል ከኣነስ ምስ ሰማይ ደተሓሓዛ ነይረ ኣንብብ ገለ መለ ካበይ እያ መጺኣ እታ ክላውድ ትብል ቃል? ናይ AI ጥቕሚ ዘርዚርካ ኣይውዳእን እዩ። ጉድኣት ከኣ ተንኪፍካ ነይርካ። ኣንኢምፕሎይመንት ሓንቲ ካብኣተን። ኢነርጂ ከኣ ብዙሕ ይድህለኽ። ብዛዕባኦም ገለ ክትብለና እደሊ። ልክዕ ከምኡ እውን ምስቲ ናሽናል ሴኩሪቲ ገለ ኣብ ካልእ ጸገማት ዝእትወና እቲ ዴታና እንተ ደኣ ንኻልኦት ኣቬላብል ጌርናዮ ሳይበር ሴኩሪቲ ክንሰርሓሉ ማዕረ ማዕሪኡ ክስርሓሉ ዝግብኦ እዩ ማለት እዩ። ቶፕ AI ዩዝ ኬዝ ዘለና እዚ ፕሪዲክቲቭ ኣናላይቲክስ ከምዚ ዓንቶይ ንብሎ ነበርና ናይ ማናጅመንት ሲስተም ማለት እዩ። ካስተመር ሰርቪስ፣ ሪስክ ማናጅመንት፣ ልክዕ እቲ ትርእይዎ። ካልእ ከነስተብህለሉ ዘለና ኣብቲ ሪስክ ማናጅመንት ኣብ ምሕደራ ዘለኹም ነዚ ነገር እዚ ኣዳፕት ክትገብሩ ከለኹም ልክዕ ከም ብላክ ባክስ ጌርኩም ረኣይዎ። ነዚ ነገር እዚ ተጠቂመሉ እንታይ ረብሓ ኣለኒ፣ እንታይ ውፅኢት ኣለዎ፣ እንታይ ሪስክ ክመፅእ ይኽእል ገለ። ሓላፍነት AI ኣይወስድን እዩ። AI ክትጥቀም ከለኻ ሓላፍነት ንስኻ ኢኻ ትወስድ። እዩ ዝዛረብ ሮቦት ሲ ንሓደ ሓረስታይ ኣብ ኦሮሞ ዝርከብ ሓንቲ ብዕራይ ደላቶ ስታይ እዩ ዝገብረሉ። ማእለያ ዘይብሉ ህዝቢ ኢትዮጵያ ብኻልእ እንዳነበረስ ሓደ ዲስፕሌይ፣ እቲ ዲስፕሌይ ሕሱር እዩ፣ 30 20 ቅርሺ እዩ። ግን ከምኡ ሰንተር ከፊትካሲ ነቲ ህዝብስ እንታይ እዩ ከም ሲስተም ደይቀውም ንብሎም ነርና። ኣብዚ ከዓ ከም ናተይ ምኽሪ ዝተፈላለየ ርእይቶ ክህልወና ክእል ኸውን ቅቡል እዩ፣ ግን ከም ሲስተም ተቆመ ዝሓሸ እዩ። እዚ ሰንተር ንብሎ ዘለና ክሳብ ሕጂ ኣብ ኤርትራ ሰንተር ነዘን ኩለን ንብለን ዘለና ሓሳባውያን ኣይጸንሐን። እቲ ሰንተር የስ ኣብኡ ንሰርሖ ስራሕ ክህሉ እዩ። እቲ ቀንዲ ነገር ግን ንኩሉ ዘመሓድር ኣካል ይኸውን። ግን ከም ናተይ እዚኣ ከምዚአን 1000 ነምፅእ ኣለና። እዚአን እንታይ እየን? ማይክሮ ኮንትሮለር እየን። እቶም ዓበይቲ ኢንዳስትሪ ዝጥቀሙለን፣ ከምዚ ኣርዲኖ ዶ ገለ ምሻ ኣለዋ ተምሃሮ ዝጥቀሙለን፣ ካብኣተን ብዕፅፍታት ዝበልፃ ኩሉ እዚ ሲስተም ናይ እዘን ክንጠቕሰን ዝፀንሓና ትካላት በዚአን ጌርካ እዩ ድምዕብል። ዓብዪ ውፅኢት ዘለወን እየን። ዝኾነ ኤሌክትሮኒክስ ሲስተም ክሰርሓለን ትኽእል። ከም ፕሮቶታይፕ በዚአን ምስ ሰራሕካያ ከዓ ሽዑ ኣብ PCB መሽን ትበሃል ኣላ። ንኣብነት እንተ ደኣ ፕሪንት ሰርኪት ቦርድ ክትገብር ኮንካ ንዓ እውን ከም ኣርእስቲ ኣምፂኣ ኣብ ዝተፈላለዩ ቦታታት ጎስጓስ ክገብረላ ኣለኹ። ኣብዚ ዓዲ ክትህልወና ማለት እዩ። ነዚኣተን በዚ ምስ ኣማዕበልናዮ ነታ ሲስተም ባዕልና ንሰርሓ። ኤንድ እዚ ነገር እዚ 30,000 40,000 ፐር ፓርቲ እዩ ነይሩ። ሕጂ ብ70 ቅርሺ ኢና ንረኽቦ ዘለና ንሓንቲ። ንኩሉ ህዝቢ ዓለም እቲ መስርሕ እንታይ ጉድ ኒውስ ሒዘልኩም መፅየ ዘለኹ ሎም ማለት እዩ። ከም ታሪክ ናይ ዓለም ዝመፃናዮ ሃብቲ ንውሱናት ሰባት ድውሰን ኣይኮነን። ፍልጠት ኣብ ኩሉ ኣቬላብል እዩ። ኦኬ፣ እዘን መሳርሒ ሓሲረናልና ኣለዋ። ፍልጠት ኣለና፣ መሳርሒ ሓሲሩ ኣሎ። ካብቶም ምዕራባውያን ዶ ኣብ ዝኾነ ይኹን ፓርቲ ናይ ዓለም ዘሎ ሕብረተሰብ ድጎድለና ነገር የብልናን። ሓደ ነገር ክንሰርሕ ሕጂ መመኽነይታና ክኸውን ኣይክእልን እዩ። ኦኬ፣ እዚአን ነገር እዚአን ኣምፅኡ ሰብ ዝተፈላለየ ሮቦት ክሰርሕ ይኽእል። እዘን ንብለን ዘለና ሮቦቲክስ ሰሪሑ ኣብ ኤክስፖርት ክንኣቱ ንኽእል። ነገራትና በዚ ከነመሓድር ንኽእል። ዲጂታል ላይብረሪ በዚ ክትገብር ትኽእል። ኮምፒውተራት በዚኣ ክትሰርሕ ትኽእል። ዝተፈላለዩ ኣፕሊኬሽናት፣ ዝተፈላለዩ ፕሮጀክታት ሰሚዕኩሞም ኣለኹም ኣብዚ ዓዲ ዝስርሑ፣ ኣብ መወዳእትኡ እዚአን ነገር እዚአን ከርእዮም እዩ ዕላማይ። ኣነ ኣብ ናይ ስነ ፍልጠት ቦታ እየ ዝሰርሕ። እቲ ቀንዲ ዘምፅኣኒ ነዚአን ክምህር ወይ ነዚአን ክጉስጉስ ኣይኮንኩን። ቀንዲ ዘምፅኣኒ እቲ ስነ ፍልጠት ብድሕሪ እዚአን ዘለውን ምሂርካ ነዚአን እውን ባዕልና ንሰርሓሉ መንገዲ። ኣቢለን ኣቢለን ኩሉ ነገራትና ናብ ምንታይ ይኸዳ ኣለዋ? ናብዛ ቺፕ ምስራሕ። ኦኬ፣ ሶ ኔክስት ናይ ኣፍሪቃ ታይዋን ክንከውን እንተ ደኣ ኮይና ነዚ ነገር እዚ ክንጥቀመሉ። ሲሊከን ተወዲኡ ብዓለም። ኩናት ናይ ሲሊከን ሰሚዕኩሞ ትኾኑ ምሽ? 80 ቢልዮን ኮኔክትድ ዲቫይስስ ባይ 2028 ክህልዋና እየን ክንብል ከለና ብምሉእ ብሲሊከን እዩ ክስራሕ። እንታይ ኣምፅኡ? ሲሊከን ሕፅረት። ኦኬ፣ እዚ ኮንጎ ዶ ገለ ዶ ንብሎ ዓዲ ሕጂ ክሳይ ዝገብሩ ዘለዉ መዓት ሲሊከን ዝነበሩ ዓዲ እዩ። ሕፅረት ናይ ሲሊከን ከጋጥም እዩ ተባሂሉ ኩለን ዘን ካምፓኒታት ይቀዳደማሉ ኣለዎ። እቶም ኣብዚ ዓዲ ናይ ሲሊከን ከም ዘለና መፅናዕቲ ዝነገሩኒ ሰባት ኣለዉ። እዚ ከዓ ዓብዪ ዓብዪ ናይ ዓለም ቁጠባ ዝሕዝ ስለ ዝኾነ ክንደፍኣሉ ይግባና። ብምሉእ እተን ቺፕስ ንብለን ዘለና በዚ ናይ ሲሊከን እየን ዝስራሕ ማለት እዩ። ኩሉ እዚ ዋላ እዚኣ ትርእይዋ ዘለኹም ንባዕላ እዚኣ ከምዚ ወርክ ቤንች ናይ ኦሲሎስኮፕ፣ ዝተፈላለየ ናይ ኤሌክትሮኒክስ ወርክ ቤንች ዝነበረ እያ። ኦኬ፣ ክቡር እዩ ነይሩ። ክንድኡ ክትገብር ቀደም 100,000 ዶላር ኣድልየካ ነይሩ። ሕጂ እዚኣ 200 እያ። 200 ጌርካስ ቀደም 100,000 ንሓደ ኣብ UCSD ኣብ ዩኒቨርሲቲ ኦፍ ካሊፎርኒያ ዝነበረ መፅናዕቲ ዝገብር ሰብ ዝተሓዝአ ዝነበረ ሕጂ ንማንም ሃይ ስኩል ኣብ ገገዝኡ እንተሃብካዮ እውን ሕሱር እዩ። ዘሰክፍ ኣይኮነን። ልክዕ እዚአን ኣብ ዝተፈላለየ ከም ኣብነት ክኮነና ድእተኽዋ ሓደ ፔሸንት ምስ ዲቫይሳቱ፣ ምስ ቴሌፎኑ፣ ምስ ካልእ ኔትወርክ፣ ሎካል ኤርያ ኔትወርክ፣ ሜትሮፖሊታን ኤርያ ኔትወርክ ተጠቂምካ ናብ ሓደ ክላውድ ሲስተም ትገብሮ። ኦኬ፣ እቲ ክላውድ ናይ ግድን ኣይኮናን ነዞም AWS ዶ ገለ ዶ ክንጥቀም። ናይ ገዛእ ርእስና ሃገራዊ ክላውድ ክንሰርሕ ንኽእል ኢና። ዓቢ ሰርቨር ማለት እዩ። ኦኬ፣ እንተ ደኣ ንናሽናል ሴኪሪቲ ዶ ንኻልእ ካልእ ጸገማት ደመጽእ ተኾይኑ፣ በቲ ናይቲ ዓዲ ሕገ መሰረት መንገዲ ሰሪሕኻ ነቲ ነገራትካ ብናይ ገዛእ ርእስኻ ክትጥቀም ትኽእል ኢኻ። ኦኬ፣ ከምዚ ሕጂ ናይ ቲክቶክ ናይ ቻይና እሞ ኣብ ኣሜሪካ ክእገድ እዩ ገለመለ፣ ኣብ ፍሬንች እውን ልክዕ ከምኡ ናይ ኣሜሪካ ፕላትፎርም ገዲፎም ናይ ገዛእ ርእሶም ፕላትፎርም ክጥቀሙ ነቲ ህዝቢ የገድድዎ ኣለዉ። ኣብ መወዳእትኡ እተን ሃገራት ናይ ገዛእ ርእሰን ረብሓ ኣብ ግምት እትየን ካብቲ ክመጽእ ዝኽእል ዕንወት ዴታኻ ኣብ ሂንዲ ዘሎ ሰብ ወይ ከዓ ትካል እንተ ደኣ ወኒንዎ ናይ መን ኢኻ ንስኻ? ናይቲ ኣብ ሂንዲ ዘሎ ትካል ኢኻ። ሃገር ሙሉእ ገዚእካ ኣሎ። ኦኬ፣ ስለዚ ናይ ገዛእ ርእሰን ሕጊ ገብራ ኣለዋ። ኣብዚ ከዓ ተቃዋሚ የብለይን። ናይ ገዛእ ርእስና ሕጊ ሃሊና ናይ ገዛእ ርእስና ሲስተም ከነማዕብል ንኽእል ኢና። እዚ ምስ ናይ ሚሊታሪ ጀሚርናዮ ዘለና እዩ። ምህናፅ ድሮናት ገለገለ ዝምልከት ብዙሕ ክስታይ ኣይገብሮን እየ፣ ግን ነዘን ኩለን ዝበልናየን ቴክኖሎጂ ኣብ ግምት እቲና ሓደ ድሮን ሲስተም፣ ኦኬ፣ ሲስተም ናት ድሮንስ ኦንሊ፣ ንዕኡ ዝኣሊ ንዕኡ ናይ ራዳር ሲስተም ዘካውነልና ነንሕድሕደን ዘዛርብ ምስቲ ኣብ ባይታ ዘሎ ናይ ቃፍላይ ተሰካሚ ወይ ከዓ መውፅኢ ፈንጂታት ገለመለ ንጥቀመሉ ዝዛረብ ሓደ ሲስተም ኣሎ። ኣብዚ ናይ ሚሊታሪ ዘሎ ብሪልያንት ዝኾኑ ሰባት ተላልየ ኣለኹ። ካልኣይ ከዓ ብዙሕ ኣንቢቦም ፈሊጦሞ ፀኒሖም እዮም ነዚ ነገር እዚ ማለት እዩ። ከምኡ እውን ናይ ሪሞት ዌፐን ደሓን እዚታት ቁሩብ ምስታ ግዜ ከይተሓፅረና፣ ብዛዕባ AI፣ ብዛዕባ IoT፣ ማሽን ለርኒንግ ኣብ ህዝባዊ፣ ኣብ ኣካዳሚያ፣ ኣብ ጥዕና፣ ኣብ ገለ ፀፅቡቕ ኢና ክንዛረብ ፀኒሕና። ኦኬ፣ AI ድምፅዎ ፀገም ከ ኣሎ። እቲ ከርቭድ ቢንግስ ኮምፒውተራት ሕቆ ሰብ ኣጎቤን እየን። ኦኬ፣ ብዘለውኦ ጥራሕ። ሕጂ ኸ እንታይ ኢና ንብል ዘለና? ሞር ምስ ኮምፒውተር ክንውዕል ኢና ንብል ኣለና። እቲ ፀገም ኣዝዩ ኣሸጋሪ እዩ። ኣብ ኣሜሪካ 12 ዓመት ምሳይ ዝተምሃሩ ኣንደርግራድ ኤንድ ናይ ፋርማሲ፣ ክሊኒካል ፋርማሲ ዝተምሃርና ዳርጋ ኣይንፋለጥን ኢና። ምኽንያቱ ዋላ ብሓደ ኮፍ ኢልና ከለና ብቴክስት ኢና ንረዳዳእ። ሆምወርክ ሰሪሕካዮ ዶ? ምሳይ እኳ ኮፍ ኢሉ ዘሎ ኣይሰራሕክዎን ወይ ከምዚ። ደሓር ድሕሪ 12 ዓመት ሲ ኣብ ኩሎም ዋላ ከምዚ ወይ ካብ ካልእ ሃገር ስለ ዝመጻእኹ እየ ገለ ከይትብል ሲ ነንሕድሕዶም ከዓ የለን ርክብ። ፓብሊክ ስፒኪንግ ኣቢሊቲ ጠፊኡ። ኣብ ቅድሚ ሰብ ኮይኑ ክዛረብ ኣይክእልን እዩ። ኣውቲዝም፣ ናይ ቨርቹዋል ኣውቲዝም ንብሎ ኣዝዩ ኣዝዩ ኣሰካፊ ነገር ኮይኑ ንህዝቢ ካብ ሰብ ፈልይዎ። ሶሻል ላይፍ ጠፊኡ። ህዝቢ ኣብ ኮምፒውተራት ክውከል ጀሚሩ። ብፍላይ እዚ ታሕተዋይ ጀነሬሽን እዚ ሕጂ ትምህርትታት ዝውድእ ዘሎ እሞ ኣብ ስራሕ ዝኣቱ ዘሎ ንኩሉ ነገራት ቁሩብ ገይርዎ እዩ። ኦኬ፣ ፌስቡክ ዓለም ካብ ምምስራት ዝነበረ እዩ ዝመስሎ። ኦኬ፣ ምዝራብ ጠፊኡ፣ ኣውቲዝም ዝበሃል ነገር ማዕቢሉ፣ ክንርድኦ ዘይንኽእል ነገራት ኣብ መልክዑ ትርኢቱ ጥዑይ፣ ኣብ ስነ ኣእምራዊ ግን ካልእ። ኦኬ፣ ቆልዑት፣ ብዙሓት ቆልዑት ናትና ሕጂ እቲ ዋላ ቤተ ክርስቲያን ኣለና ክትሪኦም ከለኻ ርእሱ ድሃርም፣ ንሳብ ሰብ ክጥምት ዘይክእል፣ ዳጎየ ዝኸይድ፣ በቃ ምስ ሴልፎን ዓብዩ ካብ ኩሉ ሶሻል ላይፍ ተክሳይ ኮይኑ ዝነብር ህዝቢ ማለት እዩ። ስለዚ ነዚ እውን ናይ ገዛእ ርእስና ክስታ ንገብር ኣለና። እቲ ዓንተወይ ዝበልኩም ሰብኣይ ሴንሰራት ዘለዎ ተሲኡ ኮፊ ሾፕ ማኪንኡ ገለመለ ኩሉ ቁርፂ ከርእየኩም ንመን እዩ ድመስል? ነዚ ድሕሪት ዘሎ እዩ ድመስል። ኣይጎይ ኣየብል፣ ሙሉእ መዓልቲ ምስ ኮምፒውተር ኩላ ነገሩ ተሳሊጣ፣ ኮምፈርት እዩ፣ ካብ ኩሉ ነገር ርሒቑ እዩ። እቲ ሒዝዎ ዘሎ ኮካ ከይተረፈ ሰለስተ መለሊኺ ክንድኡ ኮካ ሰትዩ ጥዕንኡ ስትሮኩን ገለመለን እዩ ዝነብር። ስለዚ እቲ ደምፅኦ ሳዕቤን እውን ኣብ ግምት ክንእትዎ ኣገዳሲ እዩ። ኣብ ምንታይ ኢና ቀንዲ ንጥቀመሉ ዘለና እንተኢልና፣ ግሮዝ ፕሮዳክቲቪቲ የስ ይዓቢ ኣሎ። ግሮዝ ክንብል ከለና ኣብ AI ተጠቂምና ነገራት ሰሪሕና ኣብ ዕዳጋ ንኽንኣቱ ሕጂ ቀሊልልና ኣሎ። ኦኬ፣ ከምቶም ቅድሚ ሕጂ ዝሓለፉ ኢንዳስትሪያል ሪቮሉሽን ኣይኮነን። ንኩሉ ህዝቢ ዓለም ብማዕረ። ስለዚ የስ፣ ስራሕ ይተርፍ ኣሎ። ብዙሕ ሮቦታት ተኪኦሞ ዶ ከምዚ ገይሮሞ ባዕለን ማኪና ዝውራ ድራይቨርስ ካብ ስራሕ ወፁ ኣለዉ ንብል ኣለና። ብተዛማዲ ግን ኣብተን ካልኦት ሃገራት ንኣብነት ኣብ ኣሜሪካ ዝጠፍአ ስራሕ ኣብ ሂንዲ ግን ስራሕ ትካእ ነዚ ነገር እዚ ንክሰርሑ ማለት እዩ። ስለዚ ክሳብ ግዜኡ ዝበፅሕ ፕሪዲክት ክገብር ኣይክእልን፣ ግን ክሳብ ሕጂ ስራሕ ይፈጥር እዩ ዘሎ። ንምንታይ እቲ ስራሕ ዝፍጠር ዘሎ? ንዕኡ ኣብ ምስራሕ ንዝሳተፍ ሰብ ካብ ግዜ ናብ ግዜ እንዳበዝሐ ከይድ ኣሎ። ፕሮዳክቲቪቲ፣ የስ፣ ኣብ ኦፊስ ዶ ረፒታቲቭ ትገብሮ ዝነበርካ ወርክ እንተ ደኣ AI ኣፕ ድዩ ገለ ተጠቂምካ ባዕላ ክትሰርሓልካ ትኽእል እያ፣ ነቲ እስኻ ትሰርሖ ዝነበርካ ስራሕ ማለት እዩ። መልሲ ሕቶታት፣ ዝኾነ ሪሰርች፣ ሆስፒታል ክትከፍት ተኾንካ ኣብ ሓደ ዓዲ ቅድሚ ሕጂ ኮንሳልታንት ሃየር ትገብር፣ ብዛዕባ ሆስፒታል ምኽፋት ብዙሕ ማእለያ ዘይብሉ ገንዘብ የኽፍሉኻ። ሕጂ ግን ኣብ ዋላ እተን ኣፕስ ጀሚኒ ዶ ኮፓይሎት ዶ ገለ ምሽ ንብለና ኣሎ፣ ዋላ ኣብአን ኣቲኻ ሲምፕል እንተ ደኣ ሆስፒታል ኣብ ከምዚ ቦታ ክኸፍት ደልየ ተልካ ናይ መጽናዕቲ ወረቐት 10 ፔጅ 20 ፔጅ ስቴፕ ባይ ስቴፕ ክትገብሮ ትኽእል። ዋላ ካብተን ዴታ ዘይብለን ዓድታት ዝበሃላ ካበይ እያ ተምፅኦ እንድዒ ብምሉኡ ትነግረካ። ኦኬ፣ ስለዚ ልክዕ ከምኡ ኣብቲ ካልእ ፓብሊክ ሰርቪስ ንብሎ ዘለና ማእለያ ዘይብሉ ሕቶታት ንሓደ ነገር ከተተግብር ብAI ኣብ ውሽጢ ደቃይቕ ይምለስ ኣሎ። ኦኬ፣ ጸሓፍቲ። ስለዚ ግን ኣብዚኣ ክንጥንቀቕ ኣለና። እቲ ፕሮዳክቲቪቲ ነቲ ዝኽእል ሰብ ይኹን ወይ ከዓ ነቲ ኣብ ኦፊስ ዘሎ ብዙሕ ዝሰርሐ እንታይ ኤክስፔክት ይገብር ዝፈልጥ። ፕሮዳክቲቪቲ ኢልና ንተምሃሮ እቲ ሆምወርኮም ድዩ ስርሖም ድዩ ብAI ገይርኩም ስርሕዎ እንተ ደኣ ኢልና እዚ ፕሮዳክቲቪቲ ኣይኮነን ምሽ? ንዕኦም እንታይ ኢኻ ትገብሮም ዘለኻ? ካብ ትምህርትን ካብቲ ክረኽብዎ ዝኽእሉ ረብሓ ናይ ትምህርትን ኢኻ ተትርፎም ዘለኻ። ከተተባብዖም ኣለካ፣ ግን በብደረጅኡ እንተመቓቐልናዮ ዝሓሸ እዩ። ኣብ ርእይቶ ግን ክንፈላለ ንኽእል ኢና። እተን ዝበዝሓ ቢዝነስ ቶፕ ስትራተጂ ቻለንጅ ዘለዋ ኩሉ ነገር ምስ ክላውድ ረኺብናዮ፣ ኔትወርክ ሰሪሕና፣ ዴታና ኣብ ካልእ ይቕመጥ ኣሎ። ምስኡ ዝመጽእ ጸገም እንታይ? ሳይበር ሴኩሪቲ። ኦኬ፣ ሕጂ ትሰምዕዎ ትኾኑ ኢኹም ኣብ ኩሉ ዜና። ኣብ ኣሜሪካ፣ ኣብ ራሻ ኮይኖም ኣብ ኣሜሪካ ናይ ከተማ ምልእቲ ማይ ይዓጽዎ። ክፈሉ ክንከፍተልኩም። ማይ እኮ ናይ ቡምባ፣ ምኽንያቱ ብኮምፒውተር ሲስተም እዩ ሻት ዳውን ገብሮ። ኣብቲ ሆስፒታላት ዝሰርሓሉ ብዙሕ ግዜ ዘጋጥመና እንታይ? ሙሉእ ሆስፒታል ኣብ ICU ሰብ ኮለካ፣ ኣብ ኢመርጀንሲ ሰርጀሪ ሰብ ኮለካ፣ ኮምፒውተር ሲስተም ሃክ ገይሮም ሻት ዳውን። ክፈል፣ ክፈል ክንከፍቶ። ትኸፍል። መሊሶም ዴታ ናይ ፔሸንት ሒዞም ዝጸንሑ። ዴታ ናይ ፔሸንት ኤክስፖዝ ክንገብሮ ኢና፣ ክፈል። ገለ እንዳበሉ ማእለያ ዘይብሉ ቻለንጅስ እዩ ዝመጽእ። ልክዕ ከምኡ እውን ምስቲ ናሽናል ሴኩሪቲ ገለ ኣብ ካልእ ጸገማት ዝእትወና እቲ ዴታና እንተ ደኣ ንኻልኦት ኣቬላብል ጌርናዮ ሳይበር ሴኩሪቲ ክንሰርሓሉ ማዕረ ማዕሪኡ ክስርሓሉ ዝግብኦ እዩ ማለት እዩ። Most frequently used AI technology today እንታይ እዮም እንተ ደኣ ኢልና፣ ሓደ ኢሜጅ ኣናሊሲስ፣ ኦኬ፣ ምስ ቪድዮ ፕሮዳክሽን ልክዕ ከምዚ ትርእይዎ ዘለኹም ሰብ ደይተዛረቦ ቪድዮታት ዝሰርሕ ታሪኽ ሙሉእ ክሰርሓልካ ክእል እዩ። ኦኬ፣ ሓንቲ ፕሮጀክት ነይራ ቅድሚ 2 ዓመት 3 ዓመት ዝሰራሕናያ። ሓደ ኣብ እዚ ቪየትናም ዎር ዝነበረ እዩ። ካብኡ ሲ ዴታ ተኣኪቡ ከምዚ ኢንተርቪው ንገብሮ፣ እቲ መን እዮም ነይሮም ምስኡ ስእሊ ገለ ህበካ፣ ወይ ናይ ቀደም ስእሊ ትረክብ ወይ ናይ ሕጂ ትረክብ። ንኩሉ እዚ ተኣኪቡ ሲ ኣብቲ ኩናት እታ ቦታ ገለ ፍልጥቲ እያ፣ ምስ ታሪኽ እትያ ምልእቲ ቪድዮ ሰሪሓ። ሽዑ ንዕኡስ ኣርኢናያ። ኣነ እኳ ኣይነበርኩን ኣርእየ እሞ እዚ እቲ ቪድዮ ገለ መለ ኢሎሞስ ያስ ልክዓ ነይሩ። ኣብኡ ሲ ካሜራ ከም ዝነበረስ መንግስቲ ኣሜሪካ ስታ ኮይኑ ዘይነገረና ኢሉ ተቆጢዑ። ተዳኒ ማዕረ እቲ ቪድዮ ሲ እቲ ምስልን እቲ ኣካይዳን እቲ መዓልታዊ ኣክቲቪቲ ዴይሊ ሊቪንግ መን ጸላኢ በየን ነይሩ ኣብ ታሪኽ ኣሎ። እቲ ቦታ ካብ ዝተፈላለየ ናይ ጉግል ዘለና ሲስተማት ኣምፂኦሞ እቲ ቪድዮታት ተዳልዩ ምስ ተዳለወ ዋላ እቲ ኣብኡ ዝወዓለ ሲ መስኪሩሉ። ኦኬ፣ ስለዚ ቪድዮ ኣናሊሲስ ክንብል ከለና ኣብ ዩቱብ ዶ ኣብ ገለ ሕጂ ዋላ እዚ ቲክቶክ ገለ ምሻ ኣሎ። ቅድሚ ሕጂ እንታይ ነይሩ? ሓንቲ ቪድዮ ምስ ረኣኻያ ወይ ከምኣ እንተ ደኣ ትፈቱ ኾንካ፣ ንኣብነት ምውዳቕ ናይ ሰብ፣ ኦኬ፣ ሰብ ምስ ወደቐ ከምኡ ዓይነት ቪድዮ ድፈቱ እንተ ደኣ ኮይኑ እቲ ሰብ፣ ሽዑ እንታይ እያ ትገብር? ልክዕ ተመሳሳሊ ቪድዮ ካብ ካልእ ቦታታት ኣምፂኣ ተርእየካ። ሽዑ እቲ ትርእዮ እሳ ጥራሕ እያ ነይራ። ሕጂ ኸ እንታይ ጀሚራ ኣላ? AI ጌራስ ስቕ ኢሉ ድወድቕ ሰብ እንዳ ተርእየካ። ኣይተገብረን እኳ እቲ ክስታይ። ግን በቃ ነቲ ሰብ ብዘድልዮ መንገዲ ንዕኡ ትቕርበሉ ማለት እዩ። ቴሌፎንኩም እንተ ደኣ ርኢኹመን ኣብ ሴቲንግስ ኣቲኹም ፐርሰናላይዝድ ኣድስ ድብል ኣሎ። ተርን ኦን ተርን ኦፍ ክትገብሮ ምርጫ ትበካ እያ። ኩሉ ግዜ እታ ቴሌፎን ክትከፍታ ከለኻ ተርን ኦን ኮይና እያ ትመጽእ። እዚ እንታይ እዩ? ኣብቲ ውሽጢ ኣክናውለጅመንት ገለ ተንቢብኩሞ፣ እስኻትኩም ሳምሶንግ ተኾይና ኣፕል ተኾይና ምስቶም ትካል ውዕል ጌርኩም ኢኹም ብዛዕባኹም ዴታ ክእከብ። ኦኬ፣ ደይትደሊ ትኾንካ ተጥፋእ። ተጥፊእኻያ ይእክቡ ድዮም ኣይእክቡን እዮም ካልእ ኣርእስቲ እዩ። ኦኬ፣ ግን ቴሌፎን ገዚእኻ ብምጥቃምካ ኣብቲ ውዕል እንታይ ኢኻ? እትው ኢኻ። ኦኬ፣ ሳይን ኣፕ ጌርካ። ኦኬ፣ ሶ ቶፕ AI ዩዝ ኬዝ ዘለና እዚ ፕሪዲክቲቭ ኣናላይቲክስ ከምዚ ዓንቶይ ንብሎ ነበርና ናይ ማናጅመንት ሲስተም ማለት እዩ። ካስተመር ሰርቪስ፣ ሪስክ ማናጅመንት፣ ልክዕ እቲ ትርእይዎ። ካልእ ከነስተብህለሉ ዘለና ኣብቲ ሪስክ ማናጅመንት ኣብ ምሕደራ ዘለኹም ነዚ ነገር እዚ ኣዳፕት ክትገብሩ ከለኹም ልክዕ ከም ብላክ ባክስ ጌርኩም ረኣይዎ። ነዚ ነገር እዚ ተጠቂመሉ እንታይ ረብሓ ኣለኒ፣ እንታይ ውፅኢት ኣለዎ፣ እንታይ ሪስክ ክመፅእ ይኽእል ገለ። ሓላፍነት AI ኣይወስድን እዩ። AI ክትጥቀም ከለኻ ሓላፍነት ንስኻ ኢኻ ትወስድ። ኦኬ፣ ቁሩብ እታ ግዜ ከይተኣኽለና፣ እዛ ሓንቲ እዚ ንሰርሖ ዘለና ስራሕ ገለ እዚኣ ረኣይዋ። እንታይ እያ? ፋርማሲ እያ። ኣብ ውሽጢ ሆስፒታል ትርከብ ፋርማሲ። ፕሪስክሪፕሽን ምስ መጸ ፋርማሲስት ሪቪው ገብሮ ኣፕሩቭ ገብሮ ነይሩ። ሕጂ እቲ መድሃኒት ኣብኡ ንሀለ ምስ መጸ እቲ ፕሪስክሪፕሽን እቲ AI ኣፕሩቭ ገይሩ በታ ታሕቲ መድሃኒት ኣውፅኣ፣ ነርስ መፅያ ትወስዳ። መን ካብ ስራሕ ወፂ? ፋርማሲስት። እዚኣ ከዓ ኮሚኒቲ ፋርማሲ፣ እዚ ጎደና ጎደና ደሉ ፋርማሲታት ማለት እዩ። ኣብ ክንዲ ኮሚኒቲ ፋርማሲ ትገብር ነዚኣ ኮፍ ተብላ፣ ምስ መጻኻ ብፌሻል ሪኮግኒሽን ድዩ ብባርኮድ ንስኻ ምዃና ፈሊጣ ኣላ። ስላይድ ምስ ገበርካያ ብታሕቲ መድሃኒትካ ትወፅእ፣ ሒዝካያ ናብ ገዛኻ። ካውንስሊንግ ትደሊ ዘለኻ ከዓ ኣብቲ ኮምፒውተር ስክሪን ኣለካ። መን ካብ ስራሕ ወፂ? ኮሚኒቲ ፋርማሲ። እዚአን ከዓ ኣብ ውሽጢ ሆስፒታላት ዘለዋ። ከምዛ ናይ ፋርማሲ ከም ኣብነት እየ ደምፅኣ ኣለኹ። እዚአን ከዓ በቦትኡ ከይደን ከከም ዝደለኻዮ ደብፅዓ። እዘን ሰማያዊ ትርእይወን ዘለኹም ከም ዴታ ላውንች ዝገበራ ሃገራት እየን። AI ማለት እዩ። እተን ህስስ ዝበላ ኢን ዴቨሎፕሜንት ዘለዋ፣ እተን ኣርባዕተ ኣዝየን ሃሲሰን ዘለዋ ከዓ ኖት ስታርትድ ኢሉ ኣሎ። ምናልባሽ ናይ ኤርትራ ብዙሓት AI ዝሰርሑ ሰባት ተላለየ ኣለኹ ኣብቲ ዴታ ኣይኣተወን ክኸውን ይኽእል። ምክንያቱ እተን መፅናዕትታት ወይ ብኢንዲቪጁዋል ወይ ከዓ ንኣሽቱ ኢንስቲትዩሽን እዩ ዘሎ፣ እቲ ዴታ ይመፅን ክኸውን ይኽእል። ግን ዘለናዮ ተራ ርኢኹም ክንደፍኣሉን ክንሰርሓሉን ዝግብኣና እዩ። እዚኦም መሳርሕተዮም። እዚ ከዓ ታት ኮልመን ይበሃል። ዓብዪ ሓለፈ ናተይ ብዛዕባ ኤርትራ ብዙሕ ምሂረ እየ። ሓደ መዓልቲ ከዓ ክንዕድሞ ኢና። ካብቶም ዝበለፁ ኣፍሪካን ኣሜሪካን ዝተባሂሉ ዝተሸለመ እዩ። ባዮሜዲካል ኢንጂነር እዩ። ኣብ ብዙሕ ቦታታት ከዓ ብዙሕ ክሕግዘና ዝኽእል እዩ። ሶ ቴንክ ዩ። ናብ ሕቶታት ክንኣቱ። ሕራይ፣ ከመይ ኣምሲኹም ዶክተር መድሃኔ? እቲ ውሕሉል ኣቀራርባኻ መስገነካ መጀመርያ። ኣዝዩ ደስ ዝብል ኣቀራርባኻ ኩሉ። ቴንክ ዩ። ሕቶታት ኣለዋኒ ውሕድ ውሕድ በላየን። AI መዓስ እዩ ጀሚሩ? ንስኻ ዛላ ትፈልጦ እንዲኻ፣ ኣብ 1950 ስብሊ 57 ገለገለ። ኣበይ ዳ ፅንሒ ስጋብ ሕጂ እሞ? ሓቢኦሞ ድዮም ፀኒሖም ገለ? እዚኣ ክፈልጣ ደሊ። እታ ክላውድ ትብል ቃል ኣነስ ምስ ሰማይ ደተሓሓዛ ነይረ። ኣንብብ ገለ መለው ካበይ እያ መፅያ እታ ክላውድ ትብል ቃል? ናይ AI ጥቕሚ ዘርዚርካ ኣይውዳእን እዩ። ጉድኣት ከዓ ተንኪፍካ ነርካ። ኣንኤምፕሎይመንት ሓንቲ ካብኣተን። ኢነርጂ ከዓ ብዙሕ ይድህለኽ። ብዛዕባኦም ገለ ክትብለና ደሊ። ካልእ ሓደ ኤርትራዊ ካብ ለንደን መፂኡ ለዕለለኒ እዩ። ኣብ ሓንቲ እንዳ ሻሂ ኣትዮም ሲ ኮፍ ኢሎም ቸኮላታ በሊዖም ገሪፎማ ከይዶም፣ እታ ቅራፋ ማለት እዩ። ሓደ ካብቶም ኤርትራውያን ከዓ ርእይዋ ከምዚ ገይሩ፣ እታ ቅራፍ ርእዩ ደርቢዋ ነታ ቅራፍ። ኢሚዲየትሊ ግን ኣብ ሞባይሉ መዓት መልእኽትታት መፅዩ። ደሰንብድ ነገር እዩ እዚ። ብኸመይ ፈሊጦሞ? እዚአን ክትምልሰለይ ደለ፣ የቐንየለይ። ሓራይ ዶክተር፣ እቲ ኣቀራርባ ብጣዕሚ ጽቡቕ። ብዙሕ ሕቶታት እንዲ ዘሎ ምስ AIን ጥቕምታቱን ኣዛሚድና ክንሪኦ ከለና ዝጠቐስካዮ ኣሎ፣ ኢምፕሎይመንት ገለ፣ ኣንኢምፕሎይመንት ገለ። ሕጂ ኣነ ግን እንታይ ምደለኹ፣ ኣብዚ ናይ ኤርትራ ፕሮጀክታት ኣልዒልካዮ ዘለኻ AI ከም ሕብረተሰብ ኣኒሕና ኣብ ገለ ንኣብነት ሃገራት ክንጠቅስ ንኽእል ኢና፣ ቴክኖሎጂካል ጋፕ ናተን መዕፀዊ ጥቀማሉ እየን ሓድሽ ቴክኖሎጂ። ኮርያ ገይሮም እዮም፣ ቻይና ኣብ EV፣ ኣብ ሶላር፣ ኣብ ገለ ማለት እዩ። ሕጂ ንሕና ብኡ መንፅር ክንሪኦ ዘለና ኮይኑ ስማዓኒ። ኣብ ገለ እውን ጠቒስካያ ነርካ። ሕጂ እቲ AI ሲ ከምዚ ኣድናቖትን ተምሳጥን እዩ ዝበዝሕ ዘሎ። ንዕኡ ዘቑሞ ዘሎ ግን ናይ ብሓቂ እቲ ሪል ሳይንስ እንታይ እዩ? ንሕና ብዙሓት ሃገራት ስትራቴጂክ ፎርሳይት ገብራ እየን ማለት እዩ። ድሕሪ 10 ዓመት ቴክኖሎጂ ናብዚ ክምዕብል እዩ እሞ ኣንሕና ከዓ ካብዚ ክንጅምር ኣለና፣ ናብኡ ክንዳሎ ኣለና ዝብል ማለት እዩ። ሕጂ ብኸምኡ መንፅር ኣነ ኣብ ሃገርና ሲ ቴክኖሎጂ ነቲ ዝፀንሓና ጋፕ ንዕኡ መላገቢ ክንገብረሉ ዘኽእለና ኣገባብ ሲ ከመይ እዩ ኣብቲ ናትኩም ፕሮግራም ሓሲብካዮ ዘለኻ ዝጠቕሶ ነበርካ ማለት እዩ። ኢኖቬሽን ክንዛረብ ከለና ኣብዚ እዋን ኢኖቬሽን ከም ሲስተም እዩ ዝቐውም። እታ ደልዓልካያ ሕጂ ኣነ ከም ሓንቲ ፓርት ናይ ኢኖቬሽን ሲስተም ኮይናስ፣ ናይ ኢኖቬሽን ሰንተር ኮይና ተሰሚዓትኒ ማለት እዩ። ኢኖቬሽን ግን ከም ሲስተም ድኻ ኮንካ ደይኮነስ ዝኾነት ሃገር ከም ሲስተም እየን ኣማዕቢለንኦ ዘለዋ ማለት እዩ። ኣብ ኤርትራ ኸ ኢኖቬሽን ከም ሲስተም ማዕቢሉ ነቲ ደረጃ ናይ ሰብ ኣነባብራ ገለመለ ንዑ ዝቕይረሉ መገዲ ከመይ ትርእይዎ ኣለኹም ኣብቲ ፕሮግራም ይሓስብ ማለት እየ። ግን እንታይ ይደሊነ ብዙሕ ነገር ዋላ ኣብቲ ትገብሮ ሰሚናራት ገለሲ ናይ ፕሮዳክቲቪቲ ገለ ኣልዒልካ ነርካ፣ ዋላ ኣብ ጋዜጣ ሕጂ ብዛዕባ ኣርቲፊሻል ኢንቴሊጀንስን ፕሮዳክቲቪቲን እዛ ናይ ኤርትራ ከም ክፍለ ሃገር ዘልዓልካ እዚ ወርክ ስሎፕ ዝበሃል ሕጂ ድመፅእ ደሎ ማለት እዩ። ኣርቲፊሻል ኢንቴሊጀንስ ትህቦ እሞ መዓት ጌጋ ሒዙ ይፀንሕ፣ ንዑ ኤዲት ምግባር እቲ ዝኸፍአ ስራሕ ኮይኑ ኣሎ ማለት እዩ። እቲ ኣርቲፊሻል ኢንቴሊጀንስ ግን ምስ ተማህረ ክእለ ክእል ኸውን እዩ። እዚ ንሕና ግን ኣነ እንታይ ኮንሱመርስ ዘይኮናስ ፕሮዲሰርስ ናቱ ክንከውን ዘኽእል ኣገባብ ወይ ፋውንዴሽን ኣብ ምስራሕ ሲ ከመይ ሒዝኩም ኣለኹም? እታ ቀንዲ እዚኣ ንዓይ ተገድስ ኮይነስ። ብዛዕባ ኣርቲስት ኤንድ ክሬቲቭስ፣ ኣብዚ ምስ AI ዝተተሓሓዘ ሲ፣ ሓደ ሓደ ኣገዳሲ ኮይኑ ይረኣየኒ ማለት እዩ። ምክንያቱም ኣብ ሓደ ሃገር ባህሊ፣ ወይም ድማ ፈጠርቲ ስነ ኣርቲስት፣ ዝኾነ ነገር ሲ፣ ብዙሕ፣ እሶም ዝፈጥርዎ ዝነበረ ወይም ድማ ሕጂ ብAI ተገይሩ፣ ዝፍጠር ብቀሊል መገዲ፣ እቲ ሓደ ሓደ፣ ቀሊል መገዲ ጌርካ ሓደ ኣርቲስት ወይም ድማ ብውህደት ፖሲቢሊቲ ክትገብሮ ዘይትክእሎ ክትገብር ምክኣልካ ጽቡቕ ከሎ፣ በቲ ሓደ ወገን ድማ፣ ንእሽተይ ከምዚ ኣቢዩዚቭ ዝኾነ ዓይነት ኣጠቃቅማ ይረኣይ ኣሎ እሞ፣ ኣብኡ ከመይ ጌርና ኢንፎርሜሽን ወይም ድማ ሓበሬታ ክንህብ፣ ትምህርቲ ክንህብ፣ ኤዱኬሽን ክንህብ ማለት እዩ። ሞር ኣርቲስትን ክሪኤቲቭስ ኣብ ኤርትራ ፕሮቴክት ንክግበሩ ወይም ድማ ንመጻኢ ዘሎ ባህሊ ናይ ሓደ ሃገር ነጸብራቅ ወይም ድማ ምዕባለን ብኡ ዝኸይድ ስለ ዝኾነ ማለት እዩ። ኣብዚ ንእሽተይ ምናልባሽ ባዕልኻ ኣገናዚብካ ገለ፣ ሕጂ ወይም ካልእ ግዜ ኣብዚ ድማ መደብ ንክትገብረልና። ሕራይ ዶክተር፣ ነመስግነካ። መጀመርታ፣ AI ብዛዕባና ዳታ ይእክብ ኣሎ ዶ ኢልካ ትሓስብ? ንሕና፣ ብዙሕቲ ናይ ኦንላይን ኣክሰስ ስለ ዘይብልና፣ ዳርጋ የለና ንብል ንኸውን። ግን እቲ ብዛዕባና ዝወፅእ ዘሎ ኣብ ኦንላይን ዳታ፣ ብፍላይ ከዓ ዳታ ክንቅልብ ኣለና ክንብል ጸኒሕና። እቲ ናይ ዳታ ሶርስ ናትና ግን ኣሎ ድዩ? ንኣብነት ሻባይ.com እያ ደላትና፣ ብዛዕባ ትግርኛ ወይ ከዓ ብዛዕባ ጽሑፋት ብዙሕ ዓይነት ዳታ ድለዎ ማለት እዩ። ንሱ ከዓ ካብ ናይ 6 ወርሒ ንላዕሊ ኩሉ ተዓጽዩ እዩ ማለት እዩ። ቅድሚ ሕጂ ናይ 10 ዓመት ጋዜጣ ክተንብብ ትኽእል ነርካ፣ ሕጂ ግን ኦልሞስት ናይ 6 ወርሒ ጥራሕ እዩ ደሎ። ሓንቲ ዘላትና ናይ ዳታ ሶርስ ንሳ ከዓ ባይብል እያ ኮይና ደላ፣ እታ ናይ መጽሓፍ ቅዱስ ናይ ትግርኛ ማለት እዩ። ሕጂ ነቲ ትግርኛ ንምቕላብ፣ ወይ ከዓ ነቲ ዳታ ክንቅልቦ እንድሕር ኮይና ሲ እንታይ ዓይነት ነቲ ዳታ ክንቅልብ ሲ እንታይ ኢና ክንገብር ዘለና ወይ ከዓ እንታይ ዓይነት ሲስተም እዩ ክትሓዝ ደለዎ? ምክንያቱ እዚ ኩሉ ናይ AI ሙዚቃ ንሰምዖ ዘለና ናይ ኣክሰንት ጸገም፣ ናይ ቃላት ጸገም ኣለዎ ንብል ኣለና። ስለዚ ዳታ የብሉን። ዳታ የብሉን ኢልና ከዓ ስቕ ክንብል ኣይንኽእል ኢና። ዳታ ኣለዎ ማለት እዩ ብዛዕባና። ሕጂ እቲ ፎልስ ኮይኑ ደሎ ዳታ ብዛዕባና ወይ ጌጋ ብዛዕባ ኤርትራውያን ተመስሪቱ ዘሎ ዳታ እንድሕር ከም ብሓድሽ ክንምግቦ ኮይንና ሲ ሶርስናስ እንታይ ክኸውን? ወይ ከዓ እዚስ ክሕሰበሉ ኣለዎ ዶ? እንታይ ክግበር ዘሎ? እታ ቀዳመይቲ AI፣ ከም ኮንሰፕት 1940s፣ 46 ገለ ኣቢሉ እዩ ተጀሚሩ። ድሓር ኣብ 1950s ግን መጽናዕትታት ገለ መለ ዝተፈላለየ ይወፅእ ነይሩ። እሞ ሽዑ ተተጀሚሩስ ክሳብ ሕጂ እንታይ ደኣ ኮይኑ እንተ ደኣ ኢልና፣ እቲ ዓንት ሙሉእ መዓልቲ ክንዛረበሉ ዝወዓልና ነገር ኣይተሰርሐን ነይሩ። ኔትወርክ ይነበረና፣ ኢንተርነት፣ ከምኡ እውን ዝተፈላለየ ዴታ ዘለዎ ሰርቨራት ነንሕድሕዱ ኣዋሃሂዱ ሓደ መልሲ ክህበና ዝኽእል ነገር ኣይነበረን። ፕሮግራመርስ ነዚ ነገር እዚ ፕሮግራም ዝገብሩ በብሸነኻቶም እዮም ፕሮግራም ዝገብሩ ነይሮም። ሕጂ ዝኾነ ይኹን ፕሮግራመር ምስ ካልእ ፕሮግራመር ብሓደ እዩ ዝሰርሕ። ኦኬ፣ ኣብ ሓደ ፕላትፎርም እዩ ዝሰርሕ። ስለዚ ምውህሃድ ኣይነበረን። እቲ ኔትወርክ፣ እቲ ፕላትፎርም ኣይነበረን። እቲ ክላውድ ሲስተም ኣይተሃንፀን ነይሩ። ከም ኮንሰፕት ግን ነይሩ። ከም ኮንሰፕት ስለ ዝነበረ ሕጂ ኣብቲ መሳርሒ ምህናፅ፣ እቲ ቱልስ፣ እቲ ኔትወርክ ተሃኒፁስ ኣብ መስርሕ ኣለና ክንብል ንኽእል ማለት እዩ። እቲ ናይ ክላውድ ትብል ቃል ኣነ እንታይ ድብል መስለኩም? ዋላ እቲ 6 ወርሒ ምስ ገበርኩ እቲ ትግርኛ ገለ ሕጂ ተመሊሱ እምበር ዳርጋ ኣብኡ ምስ ከድኩ ኣፍሪካን ኣሜሪካንስ እየ። ከምዚ እቲ ዋላ ባህረይ ዋላ እቲ ዝነበርክዎ። እዚ ኢንግሊሽ ቋንቋ ምዕቡል ቋንቋ ኣይኮነን። ኦኬ፣ ብዙሕ ሃጓፍ ዘለዎ እዩ። እዚ ክላውድ ገለመለ ገለ ዝብል ሕጂ ካብ መን ድመፀ እዩ እንተ ደኣ ኢልና ካብ ሕፅረት ኢንግሊሽ ድመፀ እዩ። እቲ ናይ ትግርኛ ወይ ናይ ካልኦት ብሄራትና ዘለዋ ቋንቋ ግን በዞም ኣብዚ ዓዲ ዘለኹም ብፍላይ መምሃራን ክኢላታት ናይ ቋንቋ ናይ ትግርኛ ብኡ እንተተሰርሐ ይምረፅ። ኦኬ፣ ስነ ፍልጠት ተሪኢኹሞ መብዛሕትኡ ናይ ላቲን ቋንቋ ኣለዎ። ኦኬ፣ ትኽክል ኢኻ ድገልጾ። እዚ ናይ ኢንግሊሽ ግን በቢ ዓውዱ ከምዚ ናይ ጎደና ቋንቋ እዩ። ኣፕ ሰሪሕና፣ ኦኬ፣ ናብ ትግርኛ ተርጒምና። ምስ ተተርጎመት ናብ ትግርኛ ነቲ ክላውድ ድብል ናብ ምንታይ ተርጒማቶ? ናብ ደበና ኢላቶ። ሽዑ ነቶም ተጠቀምቲ ከምዚ ድራግ እንዳገበርካ ኢኻ ሲ ሓደ ኣፕሊኬሽን ትሰርሕ። ሽዑስ እንታይ እዩ ድራግ ትገብር? ደበና። ሽዑ ተሓተካ እንታይ እዩ ደበና ገለ ብለካ። ደበና እንታይ ገለስ? ኦ ሰርቨር፣ ሪሞት ሰርቨር ወይ ገለ ትብሎ፣ ተርዳኒ። ሕጂ does it make sense ብትግርኛ? ብእንግሊሽ ካ ከምኡ እዩ። ክላውድ ድብል ቃል ሰንስ ኣይገብርን እዩ። ቫይስ ፕሬዚደንት ነበረት ካማላ ሃሪስ ኣይትርዳእን እያ ነይራ እታ ቃላት። ርኢኹማ ትኾኑ ኢኹም ኣብ ቴሌቪዥን። እቲ ዴታ somewhere in the cloud ገለ መለ ትብል። ሕጂ ብኡ ኣምፅኦም ይላጎፅላ። ልክዕ ኣብ ሰማይ ኣብ ክላውድ ዝቕመጥ እዩ ዝመስላ ነይሩ። ሕጂ እቲ ቃላት ብትግርኛ ነማዕብለሉ ከዓኒ ኣዝዩ ምዕቡል ኮይኑ ንስነ ፍልጠት ዘገልግል እንተኾነ ተመራፃይ እዩ ማለት እዩ። እታ ኢኖቬሽን ኣብታ ሶርብ ናትካ ከኣቱ ከም ናይ ኤነርጂ ክሳዕ ሕጂ ፀገም እዩ ዘሎ። ኦኬ፣ ብዙሓት ሃገራት ፊገር ኣውት ኣይኮነን ዘሎ። እዚ ክላውድ ሲስተም ንብሎ ዘለና ብፍላይ እዚ ክሪፕቶ ካረንሲ ምሽ ትበሃል ኣሎ፣ ሰሚዕኩ ኣሎ፣ ቢትኮይን ገለ መለ። እቲ ማይኒንግ ትገብረሉ ማእለያ ደይብሉ ኤነርጂ ዝወስድ። ኦኬ፣ ኩል ዳውን ንክትገብሮ ነቲ ሲስተም፣ ነዚ ዴታ ክንብል ከለና ኣብ መወዳእቱ ብዲጂታል ክቕመጥ ከሎ ኣብ ምንታይ እዩ ዝቕመጥ ዘሎ? ኣብ ኤነርጂ እዩ ዝቕመጥ ዘሎ፣ ከም ሓይሊ እዩ ዝቕመጥ ዘሎ። ስለዚ ብምሉኡ 80 ቢልዮን ኮኔክትድ ዲቫይስስ ንብሎም ዘለናስ ናይ ኩለን ዴታስ ከም ኤነርጂ እዩ ክቕመጥ። ኦኬ፣ ዴታ ማይኒንግ ማእለያ ዘይብሉ ዝወስድ እዩ። ኤነርጂ ፊገር ኣውት ጌርናዮ ዶ? ኖ። ካብኡ ዝመፅእ ዘሎ ፖሉሽን ኣብዚ ኩሉ ዜናታት ትሰምዕዎ ማእለያ ዘይብሉ ኣርእስቲ እዩ። ክሳብ ሕጂ ግን እዚ ዝበሃል ፊገር ኣውት ዝኾነ ነገር የለን ማለት እዩ። ኢኖቬሽን ከም ሲስተም፣ ከም ሰንተር ዘይኮነስ ከም ሲስተም። I agree with him. ኦኬ፣ እዚ ሰላም ምስ መፀ ምስ ኢትዮጵያ ተስፋ ዝበሃሉ ካምፓኒ ነይሮም። ደሓር እንታይ እዩ ምስኦም ሰላም ምስ መፀስ ክንተሓባበር ጀሚርና። ሰለስተ ኤርትራውያን ኢና ነይርናስ ሓደ ሱዳናዊ ኣላሊና። ኣብ ኢትዮጵያ ከይድናስ ኢትዮጵያን AI ሰንተር ክንከፍት ኢሎም ሲ ፕሮፖዝ ዘቕልቡ ነይሮም ናብቲ ፕራይም ሚኒስተር። ደሓር ሽዑ እቲ ወረቐት ምስ ሃቡና ምስ ኣንበብክዎ ዋላ እቶም ካልኦት ኤርትራውያን ከምዚ ሰንተር ኮይኑስ ዝዛረብ ሮቦት ዘለዎ ገለ ሰሪሖሞ እዮም፣ ኣብ ቴሌቪዥኖም ገለ የርእይዎ ነይሮም ብቐዳይ። ሽዑ እንታይ ንብሎም ነርና? እንታይ እዩ ዝዛረብ ሮቦት ሲ ንሓደ ሓረስታይ ኣብ ኦሮሞ ዝርከብ ሓንቲ ብዕራይ ዘላቶስ እንታይ እዩ ዝገብረሉ? ማእለያ ዘይብሉ ህዝቢ ኢትዮጵያ ብኻልእ እንዳነበረስ ሓደ ዲስፕሌይ፣ እቲ ዲስፕሌይ ሕሱር እዩ፣ 30 20 ቅርሺ እዩ። ግን ከምኡ ሰንተር ከፊትካሲ ነቲ ህዝብስ እንታይ እዩ ከም ሲስተም ደይቀውም ንብሎም ነርና። ኣብዚ ከዓ ከም ናተይ ምኽሪ ዝተፈላለየ ርእይቶ ክህልወና ክእል ኸውን ቅቡል እዩ፣ ግን ከም ሲስተም ተቆመ ዝሓሸ እዩ። እዚ ሰንተር ንብሎ ዘለና ክሳብ ሕጂ ኣብ ኤርትራ ሰንተር ነዘን ኩለን ንብለን ዘለና ሓሳባውያን ኣይፀንሐን። እቲ ሰንተር የስ ኣብኡ ንሰርሖ ስራሕ ክህሉ እዩ። እቲ ቀንዲ ነገር ግን ንኩሉ ዘመሓድር ኣካል ይኸውን። ግን ሓደ ብሪልያንት ኮይኑ ኩሉ ሪሶርስ ናብኡ ዝመፅእ ዘይኮነስ ነተን ሪሶርስ ብማዕለ ዘመሓድር እዩ እምበር እቲ ሓሳብ ብጣዕሚ ፅብቕቲ እያ። ኦኬ፣ ክንደፍኣላ ዘለና ኢኻ ማለት እዩ። Producers of AI ቅድሚ ሕጂ ደራፋይ እንተ ደኣ ካልእ ሰብ ክደግማ ኮይኑ ደርፊ እቲ ዝደግማ ዝነበረ ሰብ ካብቲ ደራፋይ ይሓትት ነይሩ ዶ ክስታይ? ፐርሚት? ፐርሚት ይሓትት እዩ ምሽ? እዘን AI ዝወፃ ዘለዋ ግን ብደይ ፐርሚት እየን ዝገብሮ ዘለዋ። ቫዮሌት ናይቲ ሰብ። ኦኬ፣ እቲ ደራፋይ ክኸስስ ደልዩ ኣሎ፣ ንመን ይኸስ? ነቶም ድእትውዎ ዘለዉ፣ ንዕኡ ዝሰርሑ ዘለዉ ክገብር ይኽእል እዩ። እቲ ቀንዲ ትሕዝቶ ግን እቲኦም ከዓ እንታይ እዮም ዝብሉ? ኣነ ይሰርሓክዎን AI ሰሪሑ፣ ኣበይ ኮይኑ ዝስራሕ እውን ኣይንፈልጦን ኢና። ስለዚ ንAI ከኽስስ ዝኽእል ሕጊ እውን የብልናን። ኦኬ፣ ስለዚ ኣብ ሙሉእ ዓለም ዓቢ ርእስቲ ዘሎ እዩ። ካልኣይ፣ ክሳብ ሕጂ እድገም እዩ ዘሎ ምሽ? ካብ ሕጂ ግን ምናልባሽ እቲ ቋንቋ ናይ ትግርኛ እውን ምስቲ ደለና ዴታ እንዳማዕበለ እንዳማዕበለ ክኸይድ እዩ፣ እቲ ድምፅታት፣ ኣዋፃፅኣ ቃላት ገለ። እሱ ጥራሕ ግን ኣይኮነን፣ ድርሰት ከዓ ክጅመር እዩ ብAI። ኣብ ጉግል ትግርኛ ኣትዩ፣ ኣብዚ ጀሚናይን ኣቲኹም ብትግርኛ ጌርኩም ዝኾነ ነገር ሕተትዋ ክትምልሰልኩም እያ። ኦኬ፣ ዋላ ግጥሚ ጸሓፉልና በልዋ፣ ግጥሚ ክትጽሕፍ ጀሚራ ኣላ። ግጥሚ ጽሒፋ ኣላ። ዝበለጸ ህዝቢ ኤርትራ እንታይ ደርፍታት ትፈቱ ካብቲ ዴታ ናይ ዩቱብ ትፈልጥ እያ። እንታይ ብዙሕ ተረኣየ ተሰምዐ ደርፍታት ኣብ ህዝቢ ኤርትራ ኣየናይ እዩ? ኣብኣ ዘለዋ መሳርሒታት፣ ኣብኣ ዘለዋ ፍሪኩዌንሲ፣ ኣብኣ ዘለዋ ድምፂ ቃላት ፈሊጣ ባዕላ ደሪሳ ንህዝቢ ኤርትራ ደስ ዝብሎ ደርፍታት ክትሰርሕ እያ። እቲ ሕግታት ግን ንኩላትና ዝምልከት እዩ። ኣብ ሶርስ ኦፍ AI፣ ኣብ ናይ ናትና ዘለዋ ናይ ብሄራትና ዝምልከት ትሬን ኣብ ምግባር እዚኣ ክንሰርሓላ ዝግባኣና እዩ። እቲ ቋንቋ ናይ ንኣብነት ናይ ትግርኛ ኣብ ጉግል ኣትዩ እዩ። ኦኬ፣ ቅድሚ 5 ዓመት 6 ዓመት ምስ በዓል የማነ ገብረኣብ ገለ ኮይኑ ዝእተውዎ ኣሎ። ካብኡ ንላዕሊ እንዳማዕበለ እንዳማዕበለ ብዙሕ ዴታ መጽእ ኣሎ። ከምቲ ናይ እንግሊሽ ግን ስለ ዘይማዕበለ ብዙሕ ነገር ይተርፎ እዩ። ስለዚ እቲ ዝምልሰልና ሕቶታት ክሳብ ሕጂ ሊሚትድ እዩ። ምስ ዋሕዲ ተዛረብቲ ቋንቋታት ዘለዋና ብሄራት ግን ብዙሕ ክንህሰ ንኽእል ኢና፣ ክንድሕር ንኽእል ኢና ኣብቲ መልስታት ኣብቲ ገለ። ግን ምስ ብዙሕ ምእካብ፣ ምስ ጀነሬሽን ኤርትራ ዝመጽእ ዘሎ ብፍላይ ብዙሕ ዴታ እንዳተኣከበ እቲ መልስታት ርጡብ እንዳኾነ ክኸይድ እዩ። እተን ካልኦት ዘይመለስኩዎን ምናልባሽ ዋን ቱ ዋን ንራኸብ ንኸውን። ግዜ ከይበልዓልኩም፣ thank you very much። ተበሊዐ እንድየ ብሓሳብ ብጭንቂ፣ ዓዲ ከለኺ ክንዲ ልዕሊ ወርቂ። ተበሊዐ እንድየ ብሓሳብ ብጭንቂ፣ ኣቦይ ከለኻ ክንዲ ልዕሊ ወርቂ። ኣነ ተሰዲደ ኣብ ኣዲስ ኮይነ ንዓኹም ክዝክር፣ ካምፓላ ኮይነ ንዓኹም ክዝክር፣ ኣብ ስዑዲ ኮይነ ንዓኹም ክዝክር፣ ኣብ ሊብያ ኮይነ ንዓኹም ክዝክር፣ ብናፍቖት ቁሪ። ኢሮፓ ኮይነ ንዓኹም ክዝክር፣ እስራኤል ኮይነ ንዓኹም ክዝክር፣ ካናዳ ኮይነ ንዓኹም ክዝክር፣ ኣሜሪካ ኮይነ ንዓኹም ክዝክር፣ ብናፍቖት ሕምም። እንታይ ትደሊ ኣደየ? ኣብ ስደት ዘሎ ወደይ። እንታይ ትደሊ ኣቦየ? ኣብቲ ስደት ዘላ ጓለይ። ንመጸኪ ኣለና ኣደየ፣ ተሓጎሲ በሊ ኣሰይ። ንመጸካ ኣለና ኣቦየ፣ ተሓጎስ በለና ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ይመጹኒ ኣለዉ ደቀይ። ንመጸካ ኣለና ኣቦይ፣ ንመጸኪ ኣለና ኣደይ። ኣብዛ ሓዳስ ዓመት መጽእ እየ ኣነስ ምለስ። ኣደይ ሕተትኒ ትሻሰሊኒ ማላእኪ። ኣብዛ ሓዳስ ዓመት ክመጽእ እየ ኣነስ ምለስ። ኣደይ ሕተትኒ ትሻሰሊኒ ማላእኪ። ዝወፈረ ክምለስ፣ ዝወለደ ክሕጎስ፣ ፍቕሪ ቤትና ክመልእ፣ መጺእና ሓድሽ ዓመት። ዝወፈረ ክምለስ፣ ዝወለደ ክሕጎስ፣ ፍቕሪ ቤትና ክመልእ፣ መጺእና ሓድሽ ዓመት። እላላላላሎይ፣ እላ። ሓጎስ ይበሊ ኣሰይ። ንመጸካ ኣለና ኣቦየይ፣ ጉስጉስ በለልና ሰሰይ።